ሰላም ሰላም ክቡራት ተኸታተልቲ፣ ከመይ ትቕንዩ? ናይ ሎሚ ቀሪበዮ ዘለኹ ትሕዝቶ ብዛዕባ ሴክሹዋል ፐርፎርማንስ ኣንዛይቲ ዝበሃል፣ ብትግርኛ እኮ ቀጥታ ዝኾነ ትርጉም የብሉን፣ ግን ኣብ ብዙሓት ደቂ ተባዕትዮ ዝረአ ጸገም ኣሎ። እቲ መትሎ ክቐንዕ ኣይክእልን ኣብ ግዜ ሴክስ ምስ ተቐረቡ። እቲ ነዚ ኣርእስቲ ክዛረብ ዝገበረኒ ነጥቢ እንታይ እዩ? ኣብ ዝሓለፈ እዋን ክልተ ሰለስተ መዓልቲ ኣብ ሓደ ቪድዮ ይሰምዕ ነይረ። ሓደ ኤርትራዊ መንእሰይ እዩ ኣብ እስራኤል፣ ምስ ብዙሓት ደቂ ኣንስትዮ ይላለ፣ ዝምድና ይጅምር እሞ፣ ግን ፍርሒ ኣለዎ። ኣብ ግዜ ሴክስ እቲ ናቱ መትሎ ክቐንዕ ኣይክእልን እዩ። ኣነ ኸኣ ቁሩብ ኣብዚ ዲቴይል ኣትየ ክዛረብ ክፍትን እየ። ብኸመይ እዩ መትሎ ናይ ወዲ ተባዕታይ ዝቐንዕ? ብኸመይ እዩ ኸ ክቐንዕ ዘይክእል ድብሉ ክንዛረበሎም ኢና። ሓቢርኩም ተኸታተሉ ማለት እዩ። ኩሉ ግዜ ኣብ ግዜ ሴክስ እቲ ቀንዲ ዝዋሳእ እንታይ እዩ? እቲ ሓንጎልና እዩ። ሓንጎል እዩ ድእዝዝ። ሓንጎል እንተዘይኣዚዙ ሴክስ እቲ ሬዲ ኣይኮንካን ኣለኻን ማለት እዩ። እቲ መትሎ ናይ ወዲ ተባዕታይ ክቐንዕ ኣይክእልን እዩ። ከም ንፈልጦ ወይ እቶም ዘይንፈልጦ ኣብ ነብስና ሰለስተ ዓይነት ሻምብቆታት ደም እዮም ዘለዉ። እቲኦም ኣርተሪስ፣ ቬይንስ፣ ካፒላሪስ ይበሃሉ። እቲኦም ኣርተሪስ እንታይ እዮም ዝገብሩ? ካብ ልቢ ኦክሲጅን ዘለዎ ደም ተሰኪሞም ናብ ኩሉ ኣካላትና እዮም ዝወስዱ። ቬይንስ ዝበሃሉ ኣለዉ ኸዓ ካብ ኩሉ ኣካላትና ኦክሲጅን ዘይብሉ ደም ተሰኪሞም ናብ ልቢ እዮም ዝመልሱ። ስለዚ ልቢ እንታይ እያ ትገብር? ኦክሲጅን ኤክስቼንጅ ትገብር፣ ኦክሲጅን እያ ትቕይር ማለት እዩ። ነቲ ኦክሲጅን ዘለዎ ናብ ኩሉ ኣካላትና ብኣርተሪ ገይሩ ክኸይድ ትገብሮ፣ ነቲ ኦክሲጅን ዘይብሉ ኸዓ ብቬይን ገይሩ ምስ መጸ ኸዓ ናብ ኦክሲጅን ዘለዎ ደም ትቕይሮ ማለት እዩ። ሕጂ ኩሉ ግዜ ኣብ ሴክስ ሬዲ ክንከውን ከለና ወይ ሴክሹዋሊ ኤክሳይትድ ክንከውን ከለና፣ የእምሮና እዩ ዝእዝዝ ማለት እዩ። እንታይ ይገብር? እቶም ኣብ መትሎ ናይቲ ወዲ ተባዕታይ ዘለዉ ሻምብቆታት ደም ኣርተሪስ ተባሂሎም ዝጽውዑ ደም ይመልኡ ማለት እዩ። ደም ምስ መልኡ እቲ መትሎ ናይ ወዲ ተባዕታይ ብቕርጹ ብግዝፉ ይውስኽ ማለት እዩ። እዚ እቲ ኢሬክሽን ተባሂሉ ይጽዋዕ ማለት እዩ። ሕጂ ኣብዚ ክትፈርሕ እንከለኻ እዩ እቲ መትሎ ናይቲ ወዲ ተባዕታይ ክቐንዕ ዘይክእል ማለት እዩ። ኩሉ ግዜ ክንፈርሕ ከለና ኣካላትና ክልተ ዓይነት ሆርሞናት እዩ ድነዝሕ፣ ኣድሬናሊን ኮርቲሶል ዝበሃሉ ኣለዉ። እዚኦም እንታይ እዮም? ብእንግሊሽ ፍላይት ወይ ከዓኒ ፋይት ሆርሞን እዮም ተባሂሎም ዝፅውዑ። ከምዚ ኣብ ናይ ትግርኛ ምስላ ከማን ኣሎ፣ ፈራሕ ይርከብካ ዝበሃል ኣሎ። ፈራሕ ይርከብካ እንተ ደኣ ሞር እንድሕር ፈሪሕካ እዞም ሆርሞን ብጣዕሚ ይነዝዑ ማለት እዩ። ወይ ተባኣስ እዩ ዝብለካ ወይ ከዓ ህደም እዩ ዝብለካ። እቶም ሻምብቆታት ደም ሕጂ ኣብዚ እዞም ሆርሞናት ምስ ተነዝዑ እንታይ እዩ? ኣዝዮም ሽሪንክ ይኾኑ፣ ይጭበጡ ማለት እዮም። ተመሳሳሊ ኣብ ሴክስ ክትቅርብ ከለኻ እንተ ደኣኒ ኣዚኻ እንተ ደኣኒ ፕሬዠር ኣለካ ኮይኑ፣ እንተ ደኣኒ ፍርሒ ኣለካ ኮይኑ፣ እንተ ደኣኒ ስትረስ ኣለካ ኮይኑ፣ እቲኦም ኣርተሪስ ደም ክመልኡ ዝግብኦም ዝነበረ ብሰንኪ ምፍራሕካ ሽሪንክ ይኾኑ፣ ይጭበጡ ማለት እዩ። እሞ እቲ ደም ከም እቲ ክውሕዞ ዝግብኦ ዝነበረ ወይ ክመልኦ ዝነበረ ኣብቶም ሻምብቆታት ኣይመልእን። እቲ መትሎ ናይ እቲ ወዲ ተባዕታይ ከዓኒ ክቐንዕ ኣይኽእልን እዩ ማለት እዩ። ናይዚ ምኽንያት ናይዚ ፍርሒ ዝተፈላለዩ ክኸውን ይኽእል እዩ። ምናልባት ኣብ ኣካላትካ ኣብቲ ናትካ ቦዲ ኢሜጅ ኮንፊደንስ ደይብልካ ይኸውን። ምክንያቱ ምናልባት ከሲዐ እሞ እዛ ጓል እዚኣ ክዳነይ ምስ ኣውፅእኹዋ ኣይክትፈትወንን እያ ኢልካ ትሓስብ ትኸውን። ምናልባት እቲ ናትካ መትሎ ራይት ሳይዝ እዩ ኢልካ ኣይትሓስብን ትኸውን፣ ንእሽተይ ኢልካ ትሓስብ ትኸውን። ምናልባት ቀልጢፈ ክውድእ ኢልካ ክትሓስብ ትኽእል ትኸውን። ምናልባት ደንጉየ ክውድእ ኢልካ ክትሓስብ ትኽእል ትኸውን። ብዝያዳ እቲ ፈውሱ እንታይ እዩ? ቀዳማይ ናብ ሕክምና ክትከይድ ኣለካ። ናይ ኪድኒ ፌለር እውን ክኸውን ይኽእል እዩ፣ ናይ ሽኮርያ ክኸውን ይኽእል እዩ፣ ናይ ድራግ እውን ክኸውን ይኽእል እዩ፣ ዋላ ናይ ስሞክ ናይ ሽጋራ ምትካኽ እውን ክኸውን ይኽእል እዩ። ዝተፈላለየ እቲ ቀንዲ ናብ ሕክምና ክትከይድ ኣለካ። ግን ኣብ ማለት ሲ ዋላ ኣብ ጥዑያት ዝነበሩ ሰባት፣ ኣብ ሎንግ ተርም ሪሌሽንሺፕ ዝነበሮም ሰባት እውን ከጋጥም ይኽእል እዩ። ምናልባት ኣብ ሓደ ኣጋጣሚ እቲ ምቕናዕ ይኣብየካ እሞ እቲ ኔጌቲቭ ቶት፣ እቲ ሕማቕ ተመክሮ ሒዝካዮ ናብቲ ካልእ ክትከይድ እንከለኻ ትፈርሕ ኣለኻ ብእምሮኻ ማለት እዩ። ኦ፣ ከምቲ ናይ ዝሓለፈ እዋን ሕጂ ከንተጋጠመኒ ኢልካ ካብቲ ጌም ትወፅእ ስለ ዘለኻ ናብቲ ከተተኩሮ ዝግበአካ፣ ናብታ ጓል ከተተኩሮ ዝግበአካ ትፈርሕ ኣለኻ ማለት እዩ። ትፈርሕ ስለ ዘለኻ እቲ ኢሬክሽን፣ እቲ ናትካ መትሎ ክቐንዕ ኣይኽእልን እዩ ማለት እዩ። ኣነ ክዛረበለን ደልየ ዘለኹ ብዛዕባ እቲ ናይቲ ማስተርቤሽንን እቲ ናይ ፖርኖ ኣዲክሽን እዩ። እዚ ናይ ፖርኖ ኣዲክሽን ከዓ እንታይ እዩ ዝገብረካ? እቲ ፖርን ዝሓለፈ እዋን የንብብ ነይረ ኣብ ሓንቲ ኣርቲክል ሲ ኣብ ናይ ዩናይትድ ኪንግደም ኣብ ዓዲ እንግሊዝ ሲ ኣብ ሓደ መዓልቲ ክሳብ 10 ሚልዮን ዝኸውን ናይ ፖርን ቪድዮ እዩ ዝረአ ኢሉ። እዚ ብጣዕሚ እዩ ደሰንብደካ። ዋላ ኣብዚ ኣብ ኣሜሪካ፣ ልዕሊ እቲ ናይ ኢንተርነት ዳታ ሲ ልዕሊ 50% ናይ ኢንተርነት ዳታ ኣብ ፖርን እዩ ዝጠፍእ። እቲ ፖርን በቃ ከምዚ ዓብዪ ኢንዳስትሪ እዩ፣ ዓብዪ ኣታዊ ዘለዎ እዩ። ብጣዕሚ ነቲ የእምሮ ናይቲ ወዲ ተባዕታይ ብጣዕሚ እዩ ድብርዞ። ልክዕ ከምዚ ድራግ እዩ። መጀመርያ፣ ድራግ ክጅምር ከለኻ ወይ መጀመርያ መስተ ክትሰቲ ከለኻ ብሓንቲ ቢራ፣ ዕውልውል ዝብለካ ዝነበረ ድሓር ትቕፅሎ ትቕፅሎ እሞ ድሕሪ 8 ወርሒ ድሕሪ ዓመት ሓንቲ ቢራ ንዓኻ እንታይ ምናልባት ብ8 ብ9 እውን ዘይክትሰክር ትኽእል ትኸውን። እቲ ናይ ፖርኖ ኸ ከምኡ እዩ ዝገብረካ። መጀመርያ እቲ ፖርኖግራፊ ክትሪኦ ከለኻ ሴክሹዋል ኤክሳይትድ ትኾን፣ ብጣዕሚ ትረስን ማለት እዩ፣ ትለዓዓል። ድሓር ሞር ግዜ ከተጥፍእ ክትጅምር ከለኻ ኣብቲ ናይ ፖርኖግራፊ ግን ልክዕ ከምዚ ድራግ እዩ ዝኾነካ። ካልእ ዓይነት ቪድዮ ክትርኢ ኣለካ። ኣዝዩ ብዕሉግ ዝኾነ፣ ኣዝዩ ጭካነ ዝመልኦ፣ ዋላ እዞም ምስ ትሕቲ ዕድመ ቆልዑ ኸማን ዓመፅ ዘካይዱ ኸማን መብዛሕትኡ ናይ ፖርኖግራፊ ኣዲክሽን ዘለዎም ሰባት እዮም። ስለዚ እንተ ደኣኒ ካብዚ ሕማም እዚ ክንፍወስ እንድሕር ኮይና ፖርኖግራፊ ምርኣይ ጠጠው ክነብሎ ክንክእል ኣለና። ድሓር እዚ ማስተርቤሽን እውን ከምኡ እዩ። ማስተርቤሽን ምስ ፖርኖግራፊ እዩ ዝተኣሳሰር። ማስተርቤሽን ከዓ፣ ኣብ ደገ ወፂኻ ምስ ሓንቲ ጓል ክትዛረብ ዘይትኽእል፣ ኣብቲ ገዛኻ ተሓቢእኻ ግን፣ ፕላስቲክ ሰርጀሪ ገይረን ድዩ ዋላ እቲ ሲሊኮን ኢንጀክሽን ገይረን ኣብ መቐመጨን፣ ደቂ ኣንስትዮ ንዐን ረሪእኻ እቲ ማስተርቤሽን ትገብር ማለት እዩ። ድሓር ኣብቲ ሪል ላይፍ ክትከይድ እንከለኻ ልክዕ ከምቲ ድራግ ስለ ዝኾነ ንዓኻ እንታይ ካኒ ብቐሊሉ ሲ ክትለዓዓል ኣይትኽእልን ኢኻ። ልክዕ ከምዚ ድራግ ካልእ ፍሉይ ነገር ክትርኢ ኣለካ፣ ካልእ ነገር ክትገብር ክትክእል ኣለካ ማለት እዩ። ስለዚ እንታይ እቲ ናይ ሎማዓንቲ መበገሲ እቲ ኣርእስተይ ዝነበረ ሓፈሻዊ ርድኢት ክህልወና ኣለዎ። እቲ መትሎ ናይ ወዲ ተባዕታይ ሲ ብኸመይ እዩ ዝቐንዕ? ሳማሪ ክንገብሮ እንድሕር ኮይኑ እቶም ኣብቲ መትሎ ናይ ወዲ ተባዕታይ ዘለዉ ሻምብቆታት ደም ኣርተሪስ ተባሂሎም ዝፅውዑ ደም ይመልኡ እሞ እቲ መትሎ ብቕርፁ ብግዝፉ ይውስኽ ማለት እዩ። እዚ ኢሬክሽን እዚ የእምሮ እዩ ድውስኖ፣ እቲ ሓንጎልና እዩ ድውስኖ። ሓንጎል እቲ ንሕና ሬዲ ምስ ኮንና ሓንጎል እንታይ ድብላ ንልቢ ብዙሕ ደም ፍሎው ክትገብር ከም ዘለዋ፣ ክትሰድድ ከም ዘለዋ እዩ ትገብር። ስለዚ እቶም ኣርተሪስ ኣብቲ መትሎ ናይቲ ወዲ ተባዕታይ ይመልኡ ደም፣ እቲ ቅርፁ፣ እቲ ግዝፉ ይውስኽ ማለት እዩ። ክንፈርሕ ከለና ከዓ ብኣንጻሩ ከዓ ከምቲ ዝበልናዮ እቲኦም ኮርቲሶልን ኣድሬናሊን ዝበሃሉ ሆርሞን ስለ ዝነዝዑ እቲ ሻምብቆታት እቶም ኣርተሪስ ይጸቡ ማለት እዩ። እቲ ምቕናዕ ክህሉ ኣይኽእልን። ሕጂ እተን ትሪትመንት እንታይ እየን እንድሕር ደኣ ኢልና፣ እቲ ቀዳመይቲ ናብ ዶክተር ክትከይድ ኣለካ። ምክንያቱ፣ ዝተፈላለየ ጠንቂ ዝተፈላለየ ክኸውን ይኽእል እዩ። ከምቲ ዓንቶ ዝበልናዮ ምናልባት ብምትካኽ ሽጋራ ብብዝሒ ክኸውን ይኽእል እዩ። ምናልባት ናይ ብብዝሒ ኣልኮል ምስታይ ክኸውን ይኽእል እዩ። ናይ ድራግ ክኸውን ይኽእል እዩ። ናይ ኪድኒ ፌይለር ክኸውን ይኽእል እዩ። ናይ ኩሊት፣ ምስ ናይ ሽኮርያ ዝተተሓሓዘ ክኸውን ይኽእል እዩ። ነዚ ንምርጋጽ ናብ ዶክተር ክንከይድ ኣለና። እቲ ካልኣይ እንታይ እዩ? ኣብቲ ግዜ ሴክስ ሬዲ ንኾነሉ ግዜ እቲ ፍርሕያ ወጊድና ዕሚቑና ክንስተንፍስ ኣለና። እቲ ኣስተናፍሳና ሲ ሪላክስ ኮይንና ቀስ ኢልና ኩሉ ግዜ ክትፈርሕ ከለኻስ እቲ ኣተናፍሳኻ እንታይ እዩ? ሓጺርን ኣዝዩ ቁልጡፍን እዩ። እቲ ዓንቶ ወይ ንብሎም ዝነበርና ኣብ ግዜ ፍርሒ ሲ እቶም ፋይት ወይ ከዓኒ ፍላይት ሆርሞን እንታይ እዩ ዝብለካ? ምስ ፈራሕካ ሲ ኣካላትናስ ዓብዪ ፋክተር እዩ። እንታይ እዩ ዝብለካ? ወይ ተባእሲ እዩ ዝብለካ፣ ወይ ደም ኣይተዋፀካን እዩ ዝብለካ። ስለዚ እንተ ደኣ ንሴክስ ኢልካ ተቐሪብካ፣ እንተ ደኣ ትፈርሕ እንድሕር ኣለኻ፣ ኣእምሮኻ ኣይተዋፀካን እዩ ዘላ እዩ ዝብለካ ዘሎ። ብተዘዋዋሪ ሲ ህደም እዩ ዝብለካ ዘሎ። እቲ ኢሬክሽን፣ እቲ ሞትሎኻ ብኸምኡ እዩ ክቐንዕ ዘይክእል። ትፈርሕ ኣለኻ፣ እቲ ሆርሞን ይነዝዕ ኣሎ ማለት እዩ። ህደም ይብሎ ኣሎ። ህደም ኣይተዋፀካን ህደም ይብሎ ኣሎ ማለት እዩ። ሳልሳይ እንድሕር ኮይኑ እቲ ናይ ፖርኖግራፊ ምርኣይ ጠጠው ክነብሎ ክንክእል ኣለና። ምክንያቱ ኣብቲ ፖርኖግራፊ እቶም ፖርን ስታርስ፣ እቶም ደቂ ተባዕትዮ ሲ ተወዳዲሮም እዮም ድመፁ። እቲ ኣካላቶም ናቶም ሲ ንቡር ደይኮነ እዩ። ኣበየሎ ተባሂሉ ተደልዩ ድመፅእ ዘሎ። ኣበየሎ ተባሂሉ ድመፅእ። ስለዚ ብብዝሒ ክትርኢ ከለኻ ኣነ ዳ የለኹን ኢኻ ትብል ማለት እዩ። እቲ ናይ እቶም ደቂ ተባዕትዮ እውን ትሪኦ ዘለኻ ካብ ንቡር ወጻኢ፣ ዋላ መብዛሕትኦም እውን ሰርጀሪ ገይሮም እውን ዘግጅፍዎ እዮም። ሕጂ ትሪኦ ከለኻ ኣብቲ ናትካ ገዛእ ርእስኻ ኮንፊደንስ ኣይትገብርን ማለት እዩ። እቲ ሳልሳይ እቲ ማስተርቤሽን ከዓ ከነወግደሉ ክንክእል ኣለና። ምስቲ ፖርኖግራፊ ተተሓሒዙ ዝኸይድ እዩ። እቲ ራብዓይ ከዓ እንታይ ክንገብር ኣለና? ኤክሰርሳይዝ ክንሰርሕ ክንክእል ኣለና። ኤክሰርሳይዝ ክንሰርሕ ክንክእል ኣለና ብቐጻሊ። ካብ ኣልኮል፣ ካብ ሽጋራ ነጻ ክንከውን ክንፍትን ክንክእል ኣለና። እሞ እቲ ናይ ሎማዓንቲ ቀሪበዮ ዝነበርኩ ኣርእስቲ ነዚ እዩ ዝመስል ነይሩ። ተመሳሳሊ ዝኾነ ሕቶታት ተልይኩም ኣብቲ ኮመንት ሴክሽን ክትጽሕፎ ትኽእሉ ኢኹም። ክንዛረበሉ ንኽእል ኢና። Thank you።